ሰላም ሰላም ክቡራት ከመይ ቀኒኹም ድሓን ደቐኒኹም ኣነ እግዚኣብሔር መስገን ጽቡቕ ቀኒ ንስኻትኩም እውን ጽቡቕ ቀኒኹም ክትኮኑ ተስፋ ገብር እምበኣርከስ ንሎማዓንቲ ከዓኒ ብኻልእ ቪድዮ ተመሊሰኩም ኣለኹ እዛ ናይ ሎማዓንቲ ቪድዮ ናይ ሒዝያ መፅእ ዘለኹ ኣሕምልቲ ምስ ናይ ደርሆ ስጋ ማለት እዩ ብሓንሳብ ኮይና ክንሰርሓ ኢና ብመጀመርታ ግን ከም ትኽእሉ ግዜ ኣቐዲሞ ድብለኩም እቶም ሳብስክራይብ እናገበርኩም ተተባብዑን እንደለኹም ብልቢ ዘመስግነኩም ብጣዕሚ ይቐኒየለይ እቶም ሓደስቲ ዝኾንኩም ናብ ቻነል ይመፅኹም ከዓኒ ብመጀመርታ ሳብስክራይብ ጌርኩም ክትጅምሩ ብትሕትና ይሓትት ማለት እዩ እምበኣርከስ ናፍታ ቪድዮና ንኸይድ ተጠቅመሉ እንደለኹ ነዛ ናይ ሎማዓንቲ ንሰርሓ ክልተ ድንሽ ወይ እውን ከምትናትና ድሌት ብዝሒ ክንጥቀም ንኽእል ኢና ኣነ ግን ክልተ ድንሽ ተጠቂመ ኣለኹ ከምኡውን ዝኩኒ ተጠቂመ ኣለኹ እቲ ዝኩኒ ተጠቂመ ኣለኹ ማእከላይ ከምዚ መራ ደቂቕ ኣይኮነን ማዕረ ዓብዪ እውን ኣይኮነን ማእከላይ ዝኩኒ ተጠቂመ ኣለኹ ማለት እዩ ከምኡውን ክልተ ካሮት ከዓ ተጠቂመ ኣለኹ ፎስልያ ተጠቂመ ኣለኹ እንደገና ከዓኒ ፓፖሮኒ ከዓኒ ተጠቂመ ኣለኹ ማለት እዩ ሕጂ ነዚ ብሓንሳብ ንቐድም ነቲ ድንሽ ነቲ ካሮትን ቀሪፈ ሓፂበ ቀሪደ ከእትዎ እየ ማለት እዩ ከምኡውን ሓንቲ ዕቢድ በለት ሸሓኒ ወይ ከዓኒ ከምዚ ናይ ላዛኛ መስርሒ ከዓኒ ከተድልየና እየ ማለት እዩ ዋላ ከምዚ ናይ ላዛኛ መስርሒ እንድሕር ደኣኒ ደይብልና ኮይኑ ኖርማል እዚ ናይ ስቶቭ ወይ ከዓ ናይ ኦፈን ንጥቀመሉ እቲ ብሌክ ወይ ከዓ እቲ ሲንጎ ኣብኡ እውን ክንገብሮ ንኽእል ኢና ማለት እዩ ድሕር ከምዚ ደይብልና ድሓር ንዕኡ ብሓንሳብ ገይረ ሓፂበ ክሓዋውሰ ማለት እዩ ከምኡውን እዚ ፍሪ ኤክስታይ ዝኾነ ኣብ በረድ ፀንሐ ወይ ከዓ ኖርማል ካብ በዓል ሱፐር ማርኬት ገለ መልታት ገለ ንገዝኦ ድተሓዋወሰ ኣሕምልቲ ማለት እዩ ብሮኮሊ ኣለዎ ከምኡውን ፎስሊ ኣለዎ እንደገና ከዓኒ እዚ ሶስ ካርቶፍል እዚ ምቁር ድንሽ እውን ኣለዎ እንደገና ከዓኒ እዚ ዓይኒ ዓተር ድመስል ከምዚ ናይ ዓድና ምሻላ ዓይኒ ዓተር እቲ ቀጠልያ ከምኡ ከዓኒ ዘለዎ ማለት እዩ ሕውስዋስ ኣብ ሱፐር ማርኬት ኣሎ ከምኡ ከዓኒ ክንጥቀም ንኽእል ኢና ማለት እዩ ደለና ዓይነት ኣሕምልቲ ክንጥቀም ንኽእል ኢና ኣብ ገዛና ደሎ ማለት እዩ ከምኡ ከዓኒ ሓንቲ ሽጉርቲ ከዓ ተጠቂመ ኣለኹ እታ ሽጉርቲ ዓባይ ኣይኮነትን ማእከለይቲ ዝኾነት ሽጉርቲ ከዓ ተጠቂመ ኣለኹ ማለት እዩ ሕጂ ንብሙልአን ኣብዚ ካሓዋውሰ መሊሰ ነቲ ንዕኡ ሶስ ወይ ከዓኒ ንዕኡ መስርሒ ዝኾን ከዓኒ ከዳልዮ ማለት እዩ ንስ ከዓኒ ኦሊቨን ተጠቂመ ኣለኹ ኦሊቨን ኦይል ኖርማል እንድሕር ደኣኒ ኦሊቨን ኦይል ደይብልና ኮይኑ ከዓ እዚ ኖርማል ንጥቀመሉ ዘይቲ ናይ ፀብሒ ንሱ ክንጥቀም ንኽእል ኢና ግድን ኣይኮነን ኦሊቨን ግድን ክህልወና ማለት እዩ ንድሕር ኣለና ፅቡቕ ተደይብልና ከዓ በቲ ኖርማል ዘይቲ ናይ ፀብሒ መስርሒ ክንጥቀም ንኽእል ኢና ማለት እዩ ሕጂ ብሙሉእ ኣብ ገዛና ዘለና ቀመም ከዓኒ ክንሓዋውሰ ኢና ማለት እዩ ሕጂ ኣነ ተጠቂመሉ ዘለኹ መጀመርታ በርበረ ቆርብተይ ከምዚ በርበረ ምሻለ ናይ ፓፖሮኒ ቆርብተይ ከምኡ ተጠቂመ ኣለኹ ብድሕሪኡ ከዓኒ እዛ ማጋ ትብል ከዓኒ ሕውስዋስ ናይ መራቕ ገለ ንጥቀመላ ከምኡ ከዓኒ ሓንቲ ማንካ ተጠቂመ ኣለኹ እንደገና ከዓኒ ኮረሪማ ከዓ ተጠቂመ ኣለኹ በርበረ ፀሊሙን ተጠቂመ ኣለኹ እንደገና ከዓኒ ናይ ሩዝ መስርሒት ከኣላ ቅድሚ ሕጂ ነጊረኩም ነይረ ካብ ራሶ ማለት ትግዛእላ ብጣዕሚ ጥዕም ትቐመም ካብኡ ከዓኒ ተጠቂመ ኣለኹ ማለት እዩ ከምኡውን ቁሩብ ጨው ከዓ ተጠቂመ ኣለኹ እዚ ፈሳሲ ድገብሮ ዘለኹ ከዓኒ ናይ ድተቃመመ ፈሳሲ ዋላ ከማን ኖርማል ከምዚ ጥሑን ፓውደር ከማን ኣሎ ግን እዚኣ ናይ ፈሳሲ ተጠቂመ ኣለኹ ማሲ ኣሮማት ድሕዳ ትፈልጦ ወይንኩም በዚ ናይ ዝዓዲ ናይ ጀርመን ቋንቋ ማለት እዩ ኣሮማት ትብል እሱ ከምኡ ናይ ፓውደር ከምኡ እንደገና ከዓ ብከምኡ ተዳለወ ከዓኒ ፈሳሲ ማለት እዩ ብጣዕሚ ጥዑም እዩ ዋላ እንድሕር ከምኡ ደይብልና ከዓኒ ሶያ ሶሰ ከዓኒ ክንጥቀም ንኽእል ኢና ማለት እዩ ሕጂ ንብምልኡ ነቲ ምስ ዘይቲ ዝደለኽዎ ሓዋዊሰ ብማንካ ገይረ ከፅንሐ እየ ማለት እዩ ብድሕሪኡ ከዓ ናይ ደርሆ ዘዳለኽዎ ወይ ከዓ ዝተዳለወ ከዓኒ ክቆራሪፀ
كأتوي مالتي حجت نايدرها كم زناي من فريق تتكي مرلقو نسو سلت كند قال درخون سقاس يبلون بن ندحر ندل خوينا ولا خمت ناي سلف كهنت كم نخينا دلنا مالتي حجة أنا نتنجافن أي فتواني بقى إن شاء الله قدني قرص تبدأ نتناي من فرنج أف سبلا قرص كبلني مالتي إذا مقص تتكي ملاد اللهو ناي درهو إكسترا ناي درهو مقرصيت ناي سجايا ناي كال مقص كيت مسلكم مالتي كم أجرا خاني أبكلته قرصي مالتي مهنياتو قربتي دبله كون اللي سلزلهو ككمتنتنا دليت كنقبرو نخارينا أتي قزف نايتي سجا مالتي دحر بملؤ زي ጓንቲ ተጠቂሙ ኣለኹ ምክንያቱ በርበረ ቆርብ ስለ ዘለዎ እቲ ደዳለኹ ቀመማት ብኢደይ ክሕዙ ኣይደለኹን ከምኡ ጌረ ከዓኒ ኣብቲ ልዕሊ ኣሕምልቲ ኣፍሲሰ ብስርዓት ከዳውስየ ማለት እዩ ብስርዓት ከዳውስየ እንድሕር ደኣኒ እቲ ናይ ደርሆ ስጋና ድተቃመመ ኮይኑ ኦኬ ፅቡቅ ንገድፎ ከለና ከምዚ ዓይነት ገዲፉ የደለኹ እንድሕር ደኣኒ ደይተቃመመ ኮይኑ ግን ብሓንሳባኡ ሓዋዊስና ነቃምሞ ንኽዕወሉ ንሓዋውሰ ማለት እዩ ሕጂ ከም ትሪእዎ ኣለኹም ሓዋዊሰ ወዲእየ ኣለኹ እታ ቪድዮ ቆርብተይ ቅልጥፍ ስለ ደባ ኣለኹ ምንጢ ክትሓፅር ኢለ ከይትነውሓኩም እቲ ይቕድመን ኣሎ ናተይ ከዓኒ እቲ ድምፂ ከዓ ድሒሩ ይበፅሕ ኣሎ ማለት እዩ ሶሪ ድሓር ብድሕሪኡ ከምዚ ናይ ፒሳ ገለ ንጥቀመሉ ዘሎ ወረቐት ከምኡ ብታሕቲ ክሽፍነ እየ እንደገና ከዓኒ ብኣሉሚንየም ከዓኒ ብላዕሊ ከዓኒ ክሽፍነ እየ ማለት እዩ ተጠቂመሉ ዘለኹ ወረቐት ኖርማል ከምዚ ናይ ፒሳ እንደገና እቲ ንድሕር ናይ ኣሉሚንየም ድሕር ንፀልኦ ኮይና ወይ ከዓኒ ከምኡ ክንገብረሉ ንኽእል ሕጂ ኣነ ግን ምእንቲ ቀልጢፉ ይበስል እንደገና ከዓ እቲ ናይ ኣሉሚንየም ከዓኒ ኣይደለኽዎን ማለት እዩ ዳይሬክት ናፍቲ መግቢ ክኸውን እሳ ሕጂ ወሊዓ ፀኒሐ ቅድሚ 5 ደቂቕ 3 ስጋ 5 ደቂቕ ወሊዓ ፀኒሐ ተናተይ ስቶቭ ማለት እዩ ብድሕሪኡ ኣብኡ ከእትውየ 250 ዲግሪ ማለት እዩ ከከምትናትና ናይቲ ኦፈና እቲ ዓቐን 250 ከዓኒ ወሊዐ ስጋ ብድበስል ከፅንሐ ማለት እዩ ብውሕድ 50 ደቂቕ ስጋ ብ45 ደቂቕ 50 ደቂቕ ከከምትናትና ናይቲ ኦፈን ዓቐን እንዳ ቸክ እንዳገበርና ከነፅንሖ ኢና ማለት እዩ ስጋ ብድበስለልና እሳ እንዳበሰለትና ከለኻኒ ንእሽተይ ሩዝ ከዓኒ ከዳልዮ ማለት እዩ ዋላ ብደይ ሩዝ ከማን ኣኸለና ክንበልዖ ንኽእል ኢና ግን ኣነ ንእሽተይ ሩዝ ክሰርሕ ማለት እዩ ንሩዝ ኖርማል ከምዚ ኩሉ ግዜ ንሰርሖ ሩዝ ሓፂበ ኣዳልዮ ኣለኹ ብድሕሪኡ ከዓኒ ንቕድም ብዘይትን ቀመም ገይረ ከዓኒ ቆርብተይ ክቆልዎ እዩ ማለት እዩ ከም ተቐዲመ ዝበልኩኹም እታ ቀመም ናይ ሩዝ ቀመም እያ ካብኣ ሓንቲ ማንካ ተጠቂመ ኣለኹ እንደገና ከዓ ቁርብተይ ከዓኒ ውሩድ ከዓኒ ተጠቂመ ኣለኹ ማለት እዩ ነቲ ሕብሪ ቁርብተይ ብጩ ክብለልና ዋላ እንድሕር ይደልና ከዓ ኣብ ኩሉ ክንገብሮ ንኽእል ኢና ማለት እዩ ከምኡውን ዘይቲ ከዓ ተጠቂመ ኣለኹ እንደገና ከም ተኒዓንቲ ብልኩም ናይ ሱፕ ወይ ከዓ ናይ መረቕ ነዳልዎ እቲ ቀመም ከዓኒ ክገብረልየ ብሓንሳብ ገይረ ቅልው ከብለ ምስ ተቐለወልና ብምሉኡ ከዓኒ ንቐፅን ክብል ምስ ደለየ ምስ ሰትየት ዘይቲ ገለ ማይ ውዒ ኣፍሊሐ ፀኒሐ ክገብረልየ ብድሕሪኡ ክኸድናያ ማለት እዩ እዚኣ ስጋብታ ኣሕምልትና ድበስለልና ማለት እዩ ሕጂ ከም ትሪእዎ ዘለኹም እቲ ሓምልና እቲ ደዳለኽዎ በሲሉሎ ብጣዕሚ ክፅብቅ ኮይኑ ከም ትሪእዎ ዘለኹም በሲሉ ናይ በሲሉን ከዓኒ ቸክ ክንገብሮ ኢና እቲ ድንሽ ረይዎ በሲሉሎ ካሮት ኩሉ ግዜ ትርር ድበለይ ስኸማን በሲሉሎ እቲ ድርሆ ከዓ ከም ትሪእዎ ዘለኹም ብጣዕሚ ክፅብቅ ኮይኑ በሲሉሎ ማለት እዩ ሕጂ ክንቀርቦ ኢና ከከምትናትና ድሌት ጌርና ከዓኒ ክንቀርቦ ኢና ማለት እዚኣ ግዜ ኣይትወስድንያ ንኽትሰርሓ ዋላ ኸማን ጋሻ መፂካ ከዓኒ ከተዳልዋ ትኽእል ኢኻ ግድን ኣይኮነን እንጀራ ጋሻ መፂካስ ግድን ኣይኮነን እንጀራ ግድን ክስክደለካ ወይ ከዓኒ ብእንጀራ ከተዳሉን ገለ ምክንያቱ ግዜ ኣይትወስድንያ እንደገና ከዓ ብጣዕሚ ነታ ኣቃማ ኣቢልካ እንድሕር ደኣኒ ኣፍታ ኦፍን እቲኻያሲ ድሌትካ ስራሕ ከተማልእሲ ትኽእል ኢኻ ከምዚ ብዙሕ ናይ ዓድና ምግቢ ንሰርሖ ገለ ብእንጀራሲ
ክትቆልዎ ኢኻ መሊስካ ዘይቲ በርበረ ገለ መልታት ብጣዕሚ ግዜ ዝወስድ ማለት እዩ። እዚኣ ግን ሕፅር ዝበለት በቃ ቅልጥፍቲ እንደገና ከዓ ግዜ ትወስድ እንደገና ከዓ ናይ ጥዕና ምስ ኣሕምልትን ገለ መልታትን ዘለዋ ማለት እዩ። ኖርማል ጋሻት መፂና ከምዚኣ ጌርና ክንከኩሉ ንኽእል። ዋላ ቅድሚ ሕጂ ዝስራሕ እኳ ከምዚኣ ከላ ናይ ዓሳ ተሰርሐት ካላ ብጣዕሚ ከዓ እሳ ክጥዕም መዓት እያ። ኣብ ታሕቲ ኣላትኩም ረአይዋ ይኹን እንድሕዳ ደስ ኢላትክን ማለት እዩ። ሕጂ ኖርማል ሰላጣ ተጠቂመ ኣለኹ። ሰላጣ ተጠቂመ ዘለኹ ኖርማል ከምዚ ተዳልዩ ዝፀንሐ ኩልና ካብ ሱፐር ማርኬት ንገዝኦ ዝተሓዋወሰ ከምኡ ተጠቂመ ዘለኹ። ድሓር ንዕኡ ሶስ ክገብረሉ እየ እቲ ሶስ ተጠቂመላ ዘለኹ። ብጣዕሚ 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 ክትጥዕም መዓት እያ እዛ ሶስ እያ። ኣብ ስዊዝ ዘለኽን ትፈልጣ ትኾነ ኢኽን ኣብ በዓል ሚግሮስ ኣብ ካልእ የላን ኣብ ኮፕ ጥራይ ኣደላ ናይ ፍሬንች እያ እታ ሶስ ቁርብተይ ክብር ዝበለት እያ ግን ክትጥዕም መዓት እያ ብጣዕሚ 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 ኣነ ትጣዕማ ፍልይ ዝበለት ጣዕሚ እዩ ዘለዋ ፈትናያ ኢኽን ብፍላይ ኣብ ስዊዝ ዘለኽን ኣብ ኮፕ ኣላትክን ማለት እዩ። ከምዚኣ ገይረ ከዓኒ ከዳልዋ እየ እንድሕር ኣነ ደሊና ከምዚ መሪር ሻርፕ ምሻሎ ናይ ጉዕ ከምኡ ክንገብረሉ ንኽእል ኢና። እንድሕር ደሊና ከዓኒ ከምዛ ሶስ ጥራይ እንድሕር ጌርና ለዛ ናይ ሰላጣ ብጣዕሚ ብጣዕሚ እያ ጥዕምቲ ማለት እዩ። እዚ ቆልዕት ክበልዖ ኣይክእላን እየን ምክንያቱ ቁርብተይ ምርር ስለ ዝበለ ግን ከከምቲ ድሌትና ጌርና ከነዳልዋ ንኽእል ኢና ማለት እዩ። ከምዛ ትሪኣ ኣለኽን በቃ ግዜ ትወስድ እንደገና ከዓ ደስ ትብለካ ኮይናትልና ኣላ። እምበኣርከስ ክቡራ ተኸታተልተይ እንድሕር ፈቲኽን እናማሓስክን ሼር ግበራ ኢኽን ደጊመ ደጋጊመ እቶም ሳብስክራይብ እንዳገበርኩም ተተባብዑ ዘለኹም ብልቢ እየ ዘመስግነኩም ብጣዕሚ ይቐኒየለይ። ብኻልእ ቪድዮ ወይ ከዓኒ ብኻልእ ትሕዝቶ እስካብ ክምለሰኩም ሰሰናይ ንዓኹም ሰላም ከመይ ቻው።